ኢና። ሎመዓልቲ ንሪኦ ኣብ ያዕቆብ ምዕራፍ 5 ካብ ጥቕሲ 13 ስጋዕ ጥቕሲ 18 እዩ ዘሎ። ንብምሉኡ ክንሪኦ ግዜ ኣይክኣኽለናን እዩ። ሓንቲ ሓረግ ኢና ሎመዓልቲ ካብኡ ርኢና ክንከይድ ማለት እዩ። ብሓባር ኮይንና መጽሓፍ ቅዱስና ኣውፂእና ከነንብቦ ኢና እሞ፣ ቅድሚ ምንባብና ግና ከምቲ ኩሉ ግዜ ንገብሮ ቃል ኣምላኽ መጽሓፍ ቅዱስና ንላዕሊ ጌርና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ስለዚ ነውፅእ እሞ ኣብ መልእኽቲ ያዕቆብ ናብተን ፋሕ ኢለን ዝነበራ ነፍሳት ዝጸሓፎ ምዕራፍ 5 ከነንብብ ኢና ካብ ጥቕሲ 13። ኣብ ማእከልኩም ሓሳረ መከራ ዝጸግብ ዶ ኣሎ? ይጸሊ። ሕጉስ ዶ ኣሎ? ይዘምር። ኣብ ማእከልኩም ከ ዝሓመመ ዶ ኣሎ? ንሽማግለታት ማሕበር ይጸውዕ። ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናም ከይዘንም ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸሎት ጸለየ፣ ሰማይ ከኣ ዝናም ሃበ፣ ምድሪ እውን ፍሪኣ ኣብቆለት ይብለና። ንጸሊ። ወእግዚኣብሔር፣ ኩሉ ክብሪ ንኣኻ ንበካ። ከምቲ ኣብ ቃልካ ተጻሒፉ ዘሎ ብኣፍ ነቢ ኢሳይያስ ዝበልካዮ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ብዙሕ ክኸውን እዩ ከም ዝበልካ፣ ወእግዚኣብሔር መሃረና። ንውሽጢ ልብና ብቓልካ ኣስምዓዮ። ወእግዚኣብሔር ዝሰምዕ ልቢ ሃበና፣ ዘስተውዕል ልቢ ሃበና። ሎሚ ኣብ ማእከልና ምግልሃት ይኹን፣ ንቓልካ ግልሃልና፣ ንቓልካ ወእግዚኣብሔር ግለጸልና። ወኣምላኽ ሰሚዕናዮ ዘይንርስዖ ኮይኑ ኣብ ልብና ቃልካ ይወቀጥ። ወእግዚኣብሔር ሰሚዕናዮስ ምእንቲ ክንነብረሉ ዘኽእለና ሓይሊ ኸኣ ክትበና ንጽሊ ኣሎና። ክንሰምዕ ከለናስ ወእግዚኣብሔር ብዘይተሃላላኺ ልቢ፣ ብዝኣምን ልቢ ክንሰምዖ፣ ወእግዚኣብሔር እቲ ቃል ምስቶም ሰማዕቱ ስለ ዘይሓበረ ኣይጠቐሞምን ጽሑፍ እዩ እሞ፣ እግዚኣብሔር ብእምነት ክንሰምዖ፣ ንስኻ ከም ትዛረብ ዘለኻ ጌርና ከም ቃል ኣምላኽ ክንሰምዖስ፣ ወኣምላኽ ብመንፈስ ቅዱስ ክትድግፈና ብስም ኢየሱስ ክርስቶስ ንጽሊ ኣሎና። ወኣምላኽና፣ ሓደ ግዜ ወድኻ ክዛረቦም ከሎስ እቲ ቃልካ ድንግርግር ኢልዎ፣ ምእንቲ ነተን ቃላት ከስተውዕልወንስ ልቦም ከፈተሎም እሞ ኣስተውዓልወን ተባሂሉ ተጻሒፉ ኣሎ እሞ፣ ወኣምላኽ፣ ንልቢ ትኸፍቶ ንስኻ ኢኻ፣ ንምስትውዓል ትኸፍቶ ንስኻ ኢኻ እሞ ምስትውዓልና ክፈተልና፣ ልብና ክፈተልና። እቲ ቃልካስ ወእግዚኣብሔር ከምቲ ንምግቢ ንእንጌራ ንሃርፎ፣ ንቓልካ ክንሃርፎ፣ ሰብ ብእንጌራ ጥራይ ኣይነብርን እዩ። ቃልካ እዩ ዘንብረና እሞ እግዚኣብሔር ቃልካ መግበና ሎሚ። እንጀራ ከም እንሃርፎ እግዚኣብሔር እናሃረፍናዮ ንቓልካ ክንምገቦ በዚ መዓልቲ እዚ ርድኣና። ወእግዚኣብሔር መዓልትና ባርኽ። ክንኣቱ ከለና ዝነበርናዮ ኩነታት ኩሉ ይለወጥ። ክንወፅእ ከለናስ ብኽብሪ፣ ብፍልጠት፣ ብብርሃን፣ ብጽድቂ ወእግዚኣብሔር ወሲኽና ክንወፅእ ብስም ኢየሱስ ክርስቶስ እጽሊ ኣለኹ። ወእግዚኣብሔር ንቓልካ ከይንሰምዕ፣ ወእግዚኣብሔር ብትኽስታን ነቲ ኣብ ልቢ ተዘርአ ብምስራቕን ሓሳብ ብምውሳድን፣ ወእግዚኣብሔር እንሆ ኣእምሮ ሰብ ከዕውሩ ዝመጹ መናፍስቲ እከይ በዛ ሰዓት እዚኣ ብስልጣን ብስም ኢየሱስ ክርስቶስ ንገንሖም ኣለና። ብኢየሱስ ክርስቶስ ስም ካብ ኣያራት ክትከዱ፣ ብኢየሱስ ክርስቶስ ስም ናብቲ እተመደበልኩም ናብ ምድሪ ኣጻምእ ክትከዱ፣ ብኢየሱስ ክርስቶስ ስም ምኽርኹምን ሓሳብኩምን ፋሕ ክብል ብስልጣን ኢየሱስ ንእዝዘኩም ኣለና። ብስም ኢየሱስ ንእዝዘኩም ኣለና። ጎይታ መንፈስ ቅዱስ፣ ኣታ ትመርሕ፣ ኣንታ ትምህር፣ ኣብ ማእከልና ባህ ኢሉካ ተመላለስ። ብማእከልና ክትሓልፍ ግዲ ይኹንካ። ኩሉ ክብሪ ንኣኻ ኣምላኽና፣ ብስም የሱስ ጸሎትና ስማዕ። ኣሜን። Thank you, Jesus. እግዚኣብሔር ይመስገን። እዚ ዘንበብናዮ ጽሑፍ ኣብ ያዕቆብ ዘሎ ቃል ኣምላኽ እዩ። እዚ ክፍሊ እዚ፣ እዚ ዘንበብናዮ ጽሑፍ ኣብ ማእከል እቶም ተምሃሮ ናይ መጽሓፍ ቅዱስ እቶም ዘጽንዑ ነማኢት ዓመታት ዝኣክል ዘከራኸረ፣ ንምትርጓሙ ካብቶም ኣሸገርቲ ክፍሊ መጽሓፍ ቅዱስ ዝበሃሉ ክትትርጉሞም ዘጸግሙ ክፍሊ ምዃኑ እዮም ዝዛረብሉ። እቲ ዝቐርብ ንምትርጓሙ ዘሸግር ምዃኑ ዘቕርብዎ ሕቶታት ንምምላስ ሓደ ብሓደ ገለ እንተጠቐስና፣ እዚ ኣብዚ ጽሑፍ እዚ ዘንበብናዮ ማለት እዩ። ሃዋርያ ያዕቆብ ብመንፈስ ቅዱስ ተመሪሑ ክጽሕፍ ከሎስ እቲ ሓሳቡ እንታይ ክብል ደልዩ? ኣብቲ ሓሳቡስ እንታይ ኮን ነይሩ? እንታይ ዓይነት መልእኽቲ እዩ ከሕልፍ ደልዩ ነይሩ ሃዋርያ ያዕቆብ? ኩሉ ግዜ መጽሓፍ ቅዱስ ከነጽንዕ ከለና ብቕንዕና ምቐልዎ ኢሉና ዘሎ ብቕንዕና ክንትርጉሞ እንተ ደኣ ኮይኑ፣ ኣብ መወዳእታ እቲ ጸሓፊ ክጽሕፍ ከሎ መጀመርያ እንታይ ኢሉ ከም ዝጸሓፎ ምርካብ እዩ እቲ ትኽክለኛ። ስለዚ ያዕቆብ ክጽሕፍ ከሎ እዚ ጽሑፍ እዚ እንታይ ክብል ደልዩ እዩ ጽሒፍዎ ዝብል ሕቶ እዩ ንምምላስ። ኣብኡ ክመጹ ከለዉ እዮም እቶም ናይ መጽሓፍ ቅዱስ ተምሃሮ ዝፈላለዩ ማለት እዩ። ንኣብነት ኣብ ጥቕሲ 13 ጠቒስዎ ዘሎ መከራ ዝብል እንታይ ዓይነት መከራ እዩ? ንዕኡ ዲፋይን ንምግባር እንታይ እዩ ዝብል ዘሎ? ንዕኡ እቲ መከራ ዝብሎ ዘሎ እንታይ ዓይነት መከራ እዩ? ኣብ ጥቕሲ 14 ዝሓመመ ዶ ኣሎ ይብል። ያዕቆብሲ እንታይ ዓይነት ሕማም፣ ብዛዕባ እንታይ ዓይነት ሕማም እዩ ዝዛረብ ዘሎ ዝብል ሕቶ ንምምላስ፣ መንፈሳዊ ሕማም ድዩ ወይስ ስጋዊ ሕማም እዩ ዝዛረብ ዘሎ? ኣብ ጥቕሲ 14ን 15 ከመይ ኢሉ እዩ ጸሎት እቶም ሽማግለታት ካብቶም ናይ ኣመንቲ ጸሎት ዝፍለ? ንሽማግለታት ይጸውዕ ኢሉ። ንምንታይ? ሽማግለታት ጸሎቶም ካብቲ ናይ ካልእ ጸሎት ፍሉይ ድዩ? ኣብ ጥቕሲ 15 ብኸመይ እዩ ሕማም ምስ ሓጢኣት ዝዛመድ? ሓጢኣት ገይሩ እንተኾይኑ እውን ክምሕሮ ይብል እሞ፣ እቲ ሓጢኣትን ሕማምን ምትሕሓዝ ኣለዎ ድዩ? ኩሉ ሕማም ስለ ዝሓጥኣካ ድዩ ትሓምም? ከመይ እዩ? ምኽንያቱ ምስ ሓጢኣት ሕማም እተተሓሓዘ እዩ። ተሓምምካስ ሓጢኣት ስለ ዝገበርካ እዩ ዝብል እምነት ስለ ዘሎ። ብኻልእ ድማ ኣብ ጥቕሲ 14 ዝረኣናዮ እቲ ዘይቲ ምልካይ፣ ዘይቲ እናለኸዩ ዝብልሲ ዘይቲ እንታይ ነገር ኣለዎ እዩ? ዘይቲ ግኡዝ እዩ። ዘይቲ ዶ ሕዊ እዩ? ኣብ ዘይቲ ዶ ፍሉይ ነገር ኣሎ እዩ? ክንደይ ነገር ኢና ብዛዕባ ዘይቲ በብቤተ እምነቱ ዝብልዎ ዘይቲ ዝህብዎ ክብሪ። ኣምላኽ ድዩ ፈዋሲ ወይስ ዘይቲ እዩ ፈዋሲ? ዘጠራጥር ነገር ትሪኦ ነገር ኣሎ ማለት እዩ። ነቲ ዘይቲ ዝወሃብ ክብረት፣ ዘይቲ ኣብ ጠርሙስ ተሓቲሙ ዝሽየጥ ንፈውሲ፣ ናይ እተጸለየሉ ዘይቲ፣ ቅብኣ ቅዱስ፣ ዝተፈላለየ ዓይነት እናተባህለ በብናቱ ዝትርጎም ትርጉማት ኣሎ። ስለዚ እዚ እውን ባዕሉ በብቤተ እምነቱ እቶም ተምሃሮ መጽሓፍ ቅዱስ ብዛዕባ ዘይቲ ግኡዝ ምዃኑ ሓሊፉስ ካብኡ ሓሊፉ ገለ ፍሉይ ነገር ዶ ዘይቲ ኣለዎ እዩ ወይስ የብሉን ዝብል ሕቶ ንምምላስ ኣዝዩ ዘሸግር እዩ። እቲ ካልእ ድማ ኣብ ጥቕሲ 15 እውን ዘሎ ናይ እምነት ጸሎት ኩሉ ግዜ ድዩ ዝፍውስ? ናይ እምነት ጸሎት ኩሉ ግዜ ድዩ ዝፍውስ? ካልእ እውን ምእንቲ ክትፍወሱስ ንሓድሕድኩም ሓጢኣትኩም ተኣመኑ ዝበሎሲ ኩሉ ግዜ ዲና ምስ ሰብ ኮንፈስ እናገበርና ብዛዕባ ሓጢኣትና ክንዛረብ ምስ ዝኾነ ሰብ ድዩ ዝግብኣና ወይስ እንታይ እዩ ዝብል ዘሎ? ሓጢኣትኩም ተኣመኑ፣ ኣብ ልዕሊ ነፍሲ ወከፍኩም ዘሎ ዝብሎ ዘሎ ብዛዕባ እንታይ እዩ ዝዛረብ ዘሎ? ንምንታይ እዩ ብዛዕባ ፈውሲ እናተዛረበ ጸኒሑስ ኣብ መንጎ ብዛዕባ ድርቅን ዝናምን ዝዛረብ? እንታይ ርክብ ኣለዎ? ዝብሉ ሕቶታት እቶም ተምሃሮ መጽሓፍ ቅዱስ ክምልሱ ከለዉ ዝተፈላለየ መልሲ ይህብዎ። መጽሓፍቲ እናንበብና ክንርኢ ከለና፣ ክንምርምር ከለና፣ እዚ ትርጉም እዚ ክትርጉምዎ ከለዉ እዚ ክፍሊ እቲ ሓደ በቲ ናቱ ወርልድ ቪው፣ በቲ ናቱ ትምህርቲ እቲ ሓደ ይትርጉሞ፣ እቲ ሓደ ኸኣ በቲ ናቱ ትምህርቲ ይትርጉሞ፣ እቲ ሓደ በቲ ናቱ ይትርጉሞ እሞ ኣየናይ እዩ እቲ ቅኑዕ ኢልካ ንምምርማርን ንምፍላጥን ዘጸግም ኮይኑ ኢኻ ትረኽቦ። ካብቶም ብርቱዓት ንኽትርጎሙ ኣሸገርቲ ዝኾኑ ጥቕስታት ሓደ ከም ዝኾነ ንሓዞ። ንሕና ኸኣ ክንትርጉሞ ከለና ክንጥንቀቕ ከድልየና እዩ ማለት እዩ። ስለዚ መጽሓፍ ቅዱስ ቅድሚ ምትርጓምካ ክትፈልጦም ዘሎካ ነገራት ኣለዉ፣ ሕግታት ናይ ምትርጓም ኣለዉ። መጽሓፍ ቅዱስ ኣንቢብካስ ከም ዝመሰለካ ከምዚ ማለት እዩ ኢልካ ምዝራብ ቅንዕና የብሉን፣ ኣብ ቅድሚ ኣምላኽ ከኣ ዘፍርድ እዩ። ዝገደደ ፍርዲ ምእንቲ ከይትረኽቡስ ኢሉ ኣሎ ያዕቆብ ኣብ 2ይ ምዕራፍ ጥቕሲ 1፣ ብዙሓት መምሃራን ኣይትኹኑ ኢሉ፣ ምኽንያቱ ዘሕትት ስለ ዝኾነ። ሓደ ሰብ ሓደ ግዜ ቅራና ቅራና ናብ ጽቡቕ ምርሓና ዝዓይነቱ መጽሓፍ ቅዱስ እግዚኣብሔር ምርሓኒ ቃል ሃበኒ ኢሉ ግንጽል ተበለ፣ ርኢ ተበለ፣ እንታይ ሪኡ? ኣታ ዓይኑ ትኽ ኢላ ይሁዳ ተሓኒቑ ሞይቱ ዝብል ርእዩ። ወይ ስም የሱስ ኢሉ ዓጽይዋ ኸኣ መሊሱ፣ ሕጂ ኸኣ ኣታ ጎይታ ምርሓኒ ኢሉ ግንጽል ተበለ፣ ርኢ ተበለ ኸኣ ዓይኑ ኣኺላ፣ ንስኻ ኸኣ ኬድካ ከምኡ ግበር ዝብል ኣቢሉ። ስለዚ ኣምላኽ መሪሕዎ፣ ከምኡ ተተርጒምዎ እንታይ ክገብር እዩ ማለት እዩ? ከም ይሁዳ ከይዱ ርእሱ ሓኒቑ ክቐትል እዩ ማለት። ስለዚ መጽሓፍ ቅዱስ መጽሓፍ እዩ። ግዜ ወሲድካ ክንበብ፣ ግዜ ወሲድካ ክጽናዕ ዝግብኦ ጽሑፍ ምዃኑ ክንዝክር ኣለና። ስለዚ እቲ ሕጊ መጽሓፍ ቅዱስ ወይ እቲ ሕጊ ምትርጓም መጽሓፍ ቅዱስ ክነግረና ከሎ ገለ ካብኡ ክንሕዞ ከነጽንዕ ከለና መሰረት እቲ ምትርጓም ከመይ ጌርና ክንትርጉሞ ከም ዘለና ሓደ ጥቕሲ ምስ ኣንበብናዮ ቅድሚ ቀልጢፍና ኣብ መደምደምታ በጺሕና ከምዚ ማለት እዩ ቅድሚ ምባልና ኣብ ልዕሊኡ ዘሎ ጽሑፍ ጥቕሲ ኣብ ትሕቲኡ ዘሎ ጥቕሲ ከነንብቦ ኣለና። ገና ዘይተረድኣና ኣብ ልዕሊኡን ኣብ ትሕቲኡን ዘሎ ጥቕሲ ኣንቢብና ዘይተረድኣና እንተኾይኑ ነቲ ሕጡብ ጽሑፍ ነቲ ፓራግራፍ ብምሉኡ ነንብቦ። ነቲ ፓራግራፍ ብምሉኡ ነቲ ሕጡብ ጽሑፍ ብምሉኡ ኣንቢብናዮ እንተዘይተረድኣና ንብምሉኡ ምዕራፍ ከነንብቦ ኣለና። ንብምሉኡ ምዕራፍ ኣንቢብናዮ እንተዘይተረድኣና እቲ ጥቕሲ ዘለዎ መጽሓፍ ብምሉኡ ከነንብቦ ክንክእል ኣሎና። ብምሉኡ መጽሓፍ ኣንቢብናዮ እንተዘይተረድኣና ብምሉኡ ሓድሽ ኪዳን ኣብ ሓድሽ ኪዳን እንተኾይኑ ብምሉኡ ከነንብቦ ክንክእል፣ ምስ ኩሉ ከነቃርኖ ምስ ኩሉ ከነዛምዶ ክንክእል ኣለና። ብምሉኡ መጽሓፍ ቅዱስ ካብ ብሉይ ሓደ ጀሚርና ካብ ዘፍጥረት ክሳዕ ራእይ ዮሃንስ ከነንብቦ ክንክእል ኣለና ክንትርጉሞ። ከመይሲ መጽሓፍ ቅዱስ ናይ ጥቕስታት ርፍራፋት እኽብካብ ኣይኮነን። ሓደ ጥቕሲ ካብ ትምጽኦም ሓደ ጥቕሲ ካብ ትምጽኦም ኣይኮኑን ኣኪቦም። መጽሓፍ ቅዱስ መጽሓፍ ተር ዝበለ ጽሑፍ እዩ። ክጸሓፍ ከሎ ምዕራፍ ኣይነበሮ፣ ጥቕሲ ይነበሮ፣ ተር ዝበለ ጽሑፍ እዩ ማለት እዩ። ኣምላኽ ስለ ዝጸሓፎ ድማ ንሓድሕዱ ኣይቃረንን እዩ፣ ኣይዋቓዕን እዩ። ብሉይ ኪዳን ምስ ሓድሽ ኪዳን ኣይበኣስን እዩ። ጥቕሲ ምስ ጥቕሲ ኣይዋቓዕን እዩ። ኣብ ምርዳእ፣ ኣብቲ ኣፈታትሓ፣ ኣብቲ ትርጉም እንተዘይተጋጊና ብትኽክል መንፈስ ቅዱስ ክብሎ ከሎ ዝበሎ ነገር እቲ ትርጉም እንተ ደኣ ሒዝናዮ መጽሓፍ ቅዱስ ንሓድሕዱ ዝጋጠም፣ ንሓድሕዱ ዝቃዶ፣ ሓቂ ዝኾነ፣ ሓደ ምስ ሓደ ዘይጻረር፣ ሕዋስ ዘይብሉ፣ ጌጋ ዘይብሉ፣ ትኽ ዝበለ ካብ ኣምላኽ ዝመጸ ቃል ምዃኑ ብሉይ ኪዳን ምስ ሓድሽ ኪዳን ኣይጻረርን እዩ፣ ጥቕስታት ምስ ጥቕስታት ከኣ ኣይበኣስን። ኩሉ ቃል ኣምላኽ ስለ ዝኾነ ሰሚሩ ተሰማሚዑ። እኳ ደኣ እቲ ሓደ ጥቕሲ ነቲ ሓደ ጥቕስስ የጉልሖ፣ እቲ ሓደ ጥቕሲ ነቲ ሓደ ጥቕሲ የብርሆ፣ እቲ ሓደ ጥቕሲ ነቲ ሓደ ጥቕሲ ይትርጉሞ እዩ። ንሓድሕዱ እናተተራጎመ እናተገላለጸ ዝኸይድ እምበር ንሓድሕዱ ዝጻባእ ኣይኮነን። ስለዚ መጽሓፍ ቅዱስ ክንትርጉም ከለና ከምዚ ማለት እዩ ኢልና ኣብ መደምደምታ ቅድሚ ምብጻሕና ግዜ ወሲድና ከነንብቦ፣ እቲ ታሪኽ ክንርድኦ፣ እቲ መልእኽቲ ክንርድኦ እንታይ ማለት ምዃኑ ሓላፍነት ኣሎና ማለት እዩ። ብዝመጸና ከምዚ ማለት እዩ ኢልና ንዛረብ እንተኾይንና፣ ኣገልገልቲ ንኹን ወይስ ዘየገልገልቲ ኮይንና፣ ነቲ ቃል ኣምላኽ ናይቲ ቃሉ ኣገልገልቲ ዋላ እንተዘይኮንና፣ ምእመናን ኮይንና እውን ክንመላለስ ከለና፣ ኣምላኽ ዘይበሎ ክንብል ከለና፣ ኣብ ቅድሚ ኣምላኽ ዘይቁኑዓት ኢና ንኸውን። እዚ ቁኑዓት ክንከውን እንተኾይኑ፣ ከምቲ ቃል ኣምላኽ ዝብሎ ዘሎ፣ ብዙሕ ግዜ ቃል ኣምላኽ ከምቲ ዘለዎ፣ እቲ ቃል ኣምላኽ ዝብሎ ኢኻ ክትዛረብ ዘለካ እምበር፣ ነቲ ናትካ ሓሳብ ክድግፈልካ፣ ሓደ ሓሳብ ትሓስብ እሞ ነቲ ሓሳብካ ክድግፈልካ ኣብ ቃል ኣምላኽ ኬድካ ንሓሳብካ ዝድግፍ ምግባር ዘይቅንዕና እዩ ማለት እዩ። ከምኡ ዘይኮነስ፣ እቲ ናትካ ሓሳብ፣ እቲ ናትካ ስምዒት፣ እቲ ናትካ ነገር ግደፎ እሞ፣ እንታይ ይብል ኣሎ እቲ ቃል ኣምላኽ? ብኦፕን ማይንድ፣ ብኽፉት ኣእምሮ፣ ብኽፉት ልቢ ክትምርምሮ ይግባእ። እንታይ እዩ ዝብል ዘሎ? እቲ ጸሓፋይ ክጽሕፍ ከሎስ እንታይ ክብል ደልዩ እዩ ከምኡ ኢሉ ጽሒፍዎ ኢልና ክንምርምሮ ከለና፣ ቃል ኣምላኽ ብትኽክል እቲ መልእኽቲ እናረኸብናዮ ንኸይድ፣ ሽዑ ኸዓ ህይወትና እናተለወጠ፣ እናተለወጠ፣ ሻይን እናገበረ እዩ ዝኸይድ ማለት እዩ። ክብሪ ንኣምላኽ ይኹን። እዚ ምስ በልና፣ ኣብዚ መልእኽቲ ያዕቆብ ምልስ ኢልና ሕጂ ብትኽክል ክንትርጉሞ ክንፍትን ኢና ማለት እዩ፣ ከምቲ ዝበልናዮ። ስለዚ እታ መጀመርያ ክነግረና ከሎ፣ ኣብ ማእከልኩም ሓሳረ መከራ ዶ ዝጸግብ ኣሎ እዩ? ይጸሊ እናበለ ክነግረና ዝጸንሐ፣ ሕጂ ንዕኡ እንድሕር ክንትርጉሞ ኮይንና፣ ምስቲ ቅድሚኡ ዘሎ እንታይ ኢልና ኣለና? ብልዕሊኡ ዘሎን ብትሕቲኡ ዘሎን ኣጸቢቕና ክንሪኦ ኣለና። ብምሉእ እቲ ምዕራፍ ያዕቆብ ብምሉኡ ከነንብቦ ኣለና። ያዕቆብ ክጽሕፍ ከሎ ሓደ ኢሉ ጀሚሩ፣ ስጋዕ መወዳእታ ተር ኣቢሉ እዩ ጽሒፍዎ፣ ብሓደ ግዜ እዩ ጽሒፍዎ። ተር ኣቢሉ ጽሒፉ ኸዓ ልኢኽዎ ማለት እዩ። ናብቶም ፋሕ ኢሎም ዝነበሩ 12 ነገድ ብምኽንያት ስደት ፋሕ ኢሎም ዝነበሩ ንዕኦም እዩ ሰዲዱሎም። ስለዚ ከነንብቦ ከለና ካብ ጥቕሲ 1 ጀሚርና፣ እቶም ሰባት ብምኽንያት እምነቶም ከቢድ ዝኾነ ጸበባ፣ ከቢድ ዝኾነ መከራ ይበጽሖም ከም ዝነበረ ካብ መጀመርያ ጥቕሲ 1፣ ነቶም ኩሎም ኣብ ስደት ፋሕ ኢሎም ዘለዉ 12 ነገድ ሰላም እብሎም ኣለኹ ምስ በለ፣ ኣሕዋተየ፣ በበይኑ ዝዓይነቱ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ፣ እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም እናበለ ይዛረብ። ስለዚ ክጅምር ከሎ ኣብ ፈተና ንዘለዉ ሰባት፣ ኣብ ጸቕጢ ንዘለዉ ሰባት፣ ኣብ መከራ ንዘለዉ ሰባት፣ ሓሳረ መከራ ዝጸግቡ ንዘለዉ ሰባት ከም እተጻሕፈ ኢና እንግንዘብ ማለት እዩ። ኣብ ምዕራፍ 5 ምስ በጻሕና ሕጂ፣ ነቶም ድኻታት ኣመንቲ ስደተኛታት፣ እቲ በቶም እኩያት ሃብታማት ዝበጽሖም ዝነበረ ዘይተኣደነ መከራ ክሳዕ ሞት ዘብጽሕ ከም ዝነበረ ገሊጹ ኣሎ። ምብርታዕ እቲ ዝበጽሖም ዘሎ ስቓይ ከይረኣዩ፣ ነቶም ቀዳሞት ቅዱሳን ነቢያት ኣርኣያ ሓሳረ መከራን ትዕግስትን ብምግባር ክሳዕ መወዳእታ ክዕገሱን ክጸንዑን ከም ዘለዎም ከተባብዖም ከሎ ንምልከት። ካብ ጥቕሲ 1 ስጋዕ ጥቕሲ 11 ሓምሻይ ምዕራፍ። ኣብ ርእሲ እዚ ድማ እቲ ዝገጥሞም ዝነበረ ዘይተኣደነ ከቢድ መከራ መንፈሳዊ መስበርቲ ምእንቲ ከይበጽሖም ብኹሉ ክዕገሱ ከም ዘለዎም ብዕቱብ ከም ዝመዓዶም እሞ ከም ዘጸናንዖም ንምልከት። ኣብ ምዕራፍ 1 ጥቕሲ 2ን 4ን፣ ኣብ ምዕራፍ 5 ካብ 7 ስጋዕ 11 እዚ ሓሳብ እዚ የንጸባርቕ። በዚ መሰረት ጌርና ነዚ ጽሑፍ ክንሪኦ ከለና ሕጂ ኣብ ጥቕሲ 13 ምስ በጻሕና ማለት እዩ። ኣብ ማእከልኩም ሓሳረ መከራ ዝጸግብ ዶ ኣሎ ክብል ከሎ፣ ኣቐዲሙ ክዝትየሉ ዝጸንሐ መከራ እናሓሰበ ምዃኑ ዘጠራጥር ኣይኮነን። እቲ ከጽንዖምን ደው ከብሎምን ዘኽእሎም ብኣምላኽ ዝተዋህቦም መሳርሒ ወይ መገዲ ከመልክቶም ከሎ፣ ነዞም ብመከራ ዝሓልፉ እንታይ ከም ዝኾነ ክእምተሎም ከሎ ጸሎት ጸልዩ። ሎመዓልቲ እንሪኦ ንሱ እዩ። ሓይሊ ጻድቕ ጸሎት፣ ሓይሊ ጸሎት ኢና ክንርኢ። ስለዚ ነዞም ብመከራ ዝሓልፉ ዘለዉ ካልእ ነገር ኣይሃቦምን። እታ ዝሃቦም ነቲ መከርኦም ዝሰግሩላ መሳርሒ እንታይ ኢልዋ? ጸሎት ጸልዩ ኢሉ። ብግዜ መከራ ጸሎት እቲ ዝዓበየ መሳርሒ እዩ። ጸሎት ኣብቲ መንፈሳዊ ዓለም ኣቲኻ ደው ዘብለካን ዘጽንዓካን ዘጸናንዓካን ሓይሊ እትቕበለሉ ኣምላኽ ዝሰርዖ መገዲ ከም ዝኾነ ካብ ኩላህና ዝተሰወረ ኣይኮነን። ጸሎት ኣብቲ መንፈሳዊ ዓለም ኣቲኻ ሓይሊ እትቕበለሉ፣ ኣብቲ መንፈሳዊ ዓለም ኣቲኻ ዘጽንዓካ ነገር እትቕበለሉ፣ ብመከራ ክትሓልፍ ከለኻስ ምስ ጸለኻ ካብ ኣምላኽ እትቕበሎ ጸጋ፣ ካብ ኣምላኽ እትቕበሎ ሓይሊ፣ ነቲ ትሓልፎ ዘለኻ መከራ እግዚኣብሔር ሓንሳ ሓንሳ መከራ ኣሕልፍ ኣልግሰለይ ተበልካ ኣየልግሰልካን። ግና እንታይ ይገብር? ምስ ጸለኻስ እቲ መከራ ኣሎ፣ ኣረኣእያኻ ነቲ መከራ ይቕይሮ። ነቲ መከራ ክትጻወሮ ዘኽእለካ ሓይሊ ድማ እግዚኣብሔር ይህበካ። ጳውሎስ እዚ ዘሳቕየኒ ዘሎ መልኣኽ ሰይጣን ግራጭ ኮይኑ ዝወግኣኒ ዘሎ ከርሕቐለይሲ ንጎይታ ክንደይ ሳዕ ለሚነ ኢሉ፣ ሰለስተ ሳዕ ተደፊኤ ጎይታ ኣርሕቐለይ ይብላ። እዚ መከራ እዚ እባ ኣልግሰለይ፣ እዚ ስቓይ እዚ እባ ካባይ ኣወግዶ ኢለ ለሚነዮስ ኣየልግሶን እየ ኢሉኒ። እዚ ግራጭ እዚ ካባኻ ኣየርሕቖን እየ። ጸጋይ ይኣኽለካ። ጸጋይ ይኣኽለካ። ንዕኡ ነቲ መከራ ክትጾሮ ዘኽእለካ ጸጋ ክህበካ እዩ። ከይትዕበ ኸኣ እናመጸ እቲ መከራ ገጭ ከብለካ ትሕት ክትብል ወይ ኣነ ሓይሊ ዘይብለይ ወይ ኣነ ምዉታት ኣተንሲኡሲ ዓቕሚ ዘይብለይ ይብል። ንሱ ሳቐ፣ ምዉት ከኣ ተስእ። እሱ ሳቐ፣ ሕሙም ከኣ ፍውስ። ንሱ ግን ሳቐ። ድኹም ምዃኑ እናረኣየ ግን ነቲ ስቓይ ጸይርዎ ክሰግር ዘኽእሎ ሓይሊ ኣብ ሓዊ ኣቲኻ ዘዘምር ጸጋ ይህቦ። ተሸኪምዎ ክሓልፍ ዘኽእሎ ጸጋ ካብ እግዚኣብሔር ከም ዝወሃቦ ንርኢ። ስለዚ ጸሎት ክንጽሊ ከለና ኣብቲ መንፈሳዊ ዓለም ኣቲናስ ካብ እግዚኣብሔር ዘኽእል ጸጋ ነቲ መከራ እንቕበለሉ መገዲ፣ ኣብ መከራ ዘሎ እስኪ ክጽሊ ከም ዘለዎ ይነግረና። ኣብ ዕብራውያን ምዕራፍ 4 እንተንቢብና ነዚ ነገር እዚ የብርሃልና። ጥቕሲ 16 እንታይ ይብለና? ስለዚ ምሕረት ምእንቲ ክንቅበል ብጸበባና ንረድኤትና ዝኸውን ጸጋ ክንረክብ፣ ብጸበባና ንረድኤትና ዝኸውን ጸጋ። ስለዚ ጸጋ ምእንቲ ክንቅበልሲ ብትብዓት ኣብ ዝፋን ጸጋ እንታይ ንግበር? ንቕረብ። ንረድኤት ዝኸውን ነቲ ዝመጸና ዘሎ ተሸኪምናዮስ ንሓልፍ። መስቀልና ተሸኪምና ክንክእሎ፣ ነቲ መከራ ተሸኪምና ክንክእሎ፣ ነቲ ስቓይ ተሸኪምና ክንክእሎስ ዘኽእለና ጸጋ ምእንቲ ክንቅበል ኣብ ዝፋን ጸጋ ቀሪብና እንታይ ንግበር? ጸጋ ንቀበል ይብለና። ስለዚ እዚ ሕመረት መልእኽቲ ናይዚ ሒዝናዮ ዘለና ክፍሊ ምዕራፍ 5 ካብ 13 ክሳብ 18 ጸልዩ፣ ጸልዩ፣ ጸልዩ ዝብል ወይ ከዓ ሓይሊ ጸሎት ጻድቕ ፈሊጥኩም ጸልዩ ዝብል መልእኽቲ እዩ ዘሕልፈልና ዘሎ። ቅርብ ኢልና እቲ ጽሑፍ እንተረኣናዮ ንብምልእታ እታ ማሕበር፣ ንብምልእታ እታ ማሕበር ናብ ጸሎት ክትመጽእ ዝጽውዕ መልእኽቲ እዩ። መጀመርያ ኣብ ጥቕሲ 13 ኣብ ማእከልኩም ሓሳረ መከራ ዝጸግብ ዘሎ ኢሉ ግላዊ ጸሎት ይጸሊ። ግላዊ ጸሎት ነፍሲ ወከፍ ሰብ ይጸሊ፣ ምእንቲ ርእሱ ይጸሊ ኢሉ። ውርድ ኢሉ ሽማግሌኣዊ ጸሎት። እቶም ሽማግለታት ከኣ ሓደ እኳ እንተሓመመ ንሽማግለታት እንታይ ይግበር? ይጸውዕ። ሽማግለታት ከኣ ይጸልዩ። ሽማግለታት ጸልዩ ኢሉ። ኣብ ሳልሳይ ደረጃ ሓጢኣት ንሓድሕድኩም እንታይ ግበሩ? ተኣመኑ። ምእንቲ ሓድሕድኩም እውን እንታይ ግበሩ? ጸልዩ። ስለዚ ግላዊ ጸሎት፣ ሽማግሌያዊ ጸሎት፣ ናይ ማሕበር ሓድሕድ ጸሎት፣ ሰለስቲኡ ክንሪኦ ከለና፣ እዚ መልእኽቲ እዚ ክንሪኦ ከለና እምበኣር ንጸሎት ዝጽውዕ መልእኽቲ እዩ። ስለዚ ክጽሊ፣ እታ ማሕበር ክትጽሊ ይጽዋዕ ኣሎ። ብምልእታ ሽማግሌኣ፣ ምእመናና፣ ነፍሲ ወከፍ ሰብ ብግሊ፣ ብሕብረት፣ ብሓድሕድ ኣብራኹ ክዓጽፍ፣ ኣብ ቅድሚ እግዚኣብሔር ክድፋእ ይጽዋዕ። እዚ ጸሎት ጻድቕ እዚ ድማ ነታ ብስቓይ ትሓልፍ ዘላ ማሕበር ንፈውሲ፣ ንምሕረት፣ ንምሕዋይ፣ ንምብርባር፣ ንምጽናዕ፣ ንምጽንናዕ፣ ንምጽጋን ከም ዝኾና ኣሚቱ ኣሎ። እቲ ኣብ መከራ ዘሎ ክጽሊ ከሎ፣ እቲ ዝሓመመ ክጽሊ ከሎ፣ እቲ ሓጢኣት ዝገበረ ክጽሊ ከሎ፣ እቲ ሪዛልት ሪቫይቫል ከም ዝመጽእ፣ ምንቕቓሕ ከም ዝመጽእ፣ ለውጢ ከም ዝመጽእ፣ እቲ ብመከራ ዝሓልፍ ዘሎ በቲ መከራ ተለዊሱ ቋዕ ኢሉ ተሰይሩ ክንዲ ዝወድቕሲ፣ ደው ኢሉ ነቲ መከራ ፌስ ገይሩስ ስዒሩ ክሓልፍ ዝገብር ነገር ከም ዝመጽእ፣ ሓሚሙ እውን ተሰይሩ ተደቑሱ ንሞት በጺሑ እንተ ነይሩ እውን ሓይሊ ረኺቡስ በቲ ጸሎት ከም ዝትንስእ፣ ፈውሲ ከም ዝኸውን። ኣብዛ ቃል እዚኣ ፈውሲ፣ ፈውሲ፣ ፈውሲ ዝብል ደጋጊሙ ተዛሪቡ ኣሎ። ምፍዋስ ይመጽእ ብጸሎት ማለት እዩ። ሪቫይቫል ይመጽእ ብጸሎት፣ ምንቕቓሕ ይመጽእ፣ ምትንሳእ ይመጽእ፣ ምእማን ይመጽእ፣ ምሕረት እግዚኣብሔር ይግለጽ፣ ዝተሰብረ ይጽገን፣ ዝወደቐ ይትንስእ፣ ዝሓመመ ይፍወስ። ጸሎት ክህሉ ከሎ ማለት እዩ። ስለዚ ነታ ማሕበር ናብ ጸሎት ጸዊዑ፣ ምእንቲ ክትስእ ዘጋጥማ ዘሎ ሽግር ኣብቲ እዋን እቲ ኣዝዩ ከቢድ፣ ብምኽንያት ፈተና ሰባት ንእምነት ራሕሪሖም ዝኸድሉ ዝነበሩ ሰዓት እዩ። ካብዚ ተበጊስና፣ እቲ ኣብዚ ተጠቒሱ ዘሎ ሕማም ወይ ዝሓመመ ዝብል ብዛዕባ ስጋዊ ሕማም ከም ዘይኮነ፣ እቲ ፈውሲ ወይ ክትፍወሱ ዝብል እውን ብዛዕባ ስጋዊ ፈውሲ ከም ዘይኮነ ካብቲ ዓውደ ንባብ ክንግንዘቦ ንኽእል ኢና። ስለዚ ዝሓመመ እንተሎ ንሽማግለታት ማሕበር ይጸውዕ ዝብል ኣብታ ጥቕሲ ከይድና ክነንብብ ከለና፣ ብጸሎት ሕሙም ይፍወስ እዩ። ግን ኣብዛ ምዕራፍ እዚኣ መጺእና ከነንብብ ከለና ብዛዕባ ሕሙማት ናይ ስጋ ኣይኮነን ዝዛረብ ዘሎ፣ ብምኽንያት መከራ ተሰብሩ እዩ። መንፈሳዊ መስበርቲ ዝበጽሖም፣ መንፈሳዊ ሕማም ዝበጽሖም ሰባት እዩ ዝዛረብ ዘሎ። ካብቲ ዓውደ ንባብ ርኢና ማለት እዩ። እቲ መንፈሳዊ ሕማም፣ እቲ መንፈሳዊ መስበርቲ፣ እቲ መንፈሳዊ ምጉዳል፣ እቲ መንፈሳዊ ጸቕጢ፣ ብምኽንያት ሓጢኣትን ውድቀትን፣ ብምኽንያት እቲ መሪር መከራን ተስፋ ምቑራጽን ዝመጸ ክኸውን ከም ዝኽእል ነቕርበሉ። ናይ ያዕቆብ ስክፍታ ስጋዊ ሕማም ዘይኮነስ መንፈሳዊ ሕማም እዩ። ካብዚ መንፈሳዊ ሕማም ክሓውዩ እዩ ሃዋርያ ያዕቆብ ንብዘላ ማሕበር ንጸሎት ዝጽዋዕ ዘሎ። መንፈሳዊ ሕማምን ሳዕቤኑን ከኣ ዘይተኣደነ እዩ። ስጋዊ ሕማም ግዝያዊ እዩ። ስጋዊ ፈውሲ ከኣ ግዝያዊ እዩ። ትሓምም፣ ትሓዊ፣ ትሓምም ከኣ መሊስካ። ትመውት፣ ትትስእ፣ ከም ኣልኣዛር። ኣበይ ኣሎ ኣልኣዛር? ሞይቱ። ትመውት ከኣ መሊስካ። ስጋዊ ግዝያዊ እዩ። ስጋዊ ፈውሲ ግዝያዊ እዩ። ስጋዊ ሕማም ግዝያዊ እዩ። መንፈሳዊ ሕማም ግና እቲ ዝዓበየ ሕማም እዩ። ዘስዕቦ ሳዕቤኑ ድማ ዘለኣለማዊ ጥፍኣትን ሞትን ኩነኔን እዩ። መንፈሳዊ መስበርቲ፣ መንፈሳዊ ሕማም፣ መንፈሳዊ ድንዛዜ፣ መንፈሳዊ ውድቀት ብጸሎትን ንስሓን ብሓገዝ መንፈስ ኣምላኽን እዩ ክፍወስ ዝኽእል እምበር፣ ብሓኻይም ምድርን ብስጋዊ ምድዕዓስን ብዘረባን ክፍወስ ፈጺሙ ኣይክእልን እዩ። መንፈሳዊ ሕማም ዓሚቑ እዩ። መንፈሳዊ መስበርቲ ዓሚቑ እዩ። ነዚ ሃዋርያ ያዕቆብ ኣጸቢቑ ዝተረድኦ ነገር ኣሎ። ኣብ ማእከልኩም ሓሳረ መከራ ዝጸግብ ኣሎ ዶ? ይጸሊ።